ዋናው ዜና ካፕታብ ኤርትራ በመልካው ስርዓት ሲያዝካ ያዘሎ መግለጽ ዘይርከቡ አዚ ሕሱም ግፋ በሪሮም ናብ ሱዳን ብስግረዶብ ዝመጡ ኤርትራውያን ይጭወዩ ከም ዘለው ምንጭታት ካብ ሱዳን ሓቢሮም መሰረት ሓበሬታ ካብ ሰንዓፈ ተበጊሶም ለምቁነ ሱዳን ካብ ዝኣተዉ ሸውዓተ ሰባት እቶም ዘይሕጋውያን መሰጋገርቲ ካብ ከሰላን ኣብ ካርቱምን እናወሰድዎም ሸሕስተ ኢሎም ካብ መኪናም ሰውረድዎም ሓንቲ ጓል 15 ዓመትን ሓንቲ ካልእ ጓል 16 ዓመት ትሕቲ ዕድመ ዋልድ ብኡ ንብኡ ተጨውየን ሃለዋተን ከም ዝጠፍአ ተፈሊጡ እቶም ካብ ኤርትራ ናብ ሱዳን ዝሰገሩ ዜጋታት ኣብ ኤርትራ ንቡር ዘይብሉ ግፋ ይካየድ ከም ዘሎ ንደቂ 15 ዓመት ቆልዑ ከይተረፈ ህግደፍ ብዘይታዕሊም ብረት ይዕድሎም ከም ዘሎ ኣገንዚቦም ሰኣነ ዝጨፍላቕ ስርዓት ህግደፍ ኣሊኻ ብሰላም ምንባር ኤርትራዊ ዓዱ ሓዊ ስደት ሓዊ ኮይኑዎ ካብ መከራ ምሊጠን ተበለ ናብ መከራ እንዳተጠብሰ ይጠፋእ ኣሎ ስለዚ ህዝቢ ኤርትራ ካብ ዝጨፍላቕ ስርዓት ተገላጊሉ መከርኡ ኸብቅዕ ምእንቲ በቢ ዘለዎ ይኣክል ኢሉ ክላዓል ይግባእ